ክራማት ሎም ዘበን ህጡርን ጥሉልን ኣብ ርእሲ ምንባሩ፣ ሓረስቶት ሃገርና እውን ብስራሕ ስለ ዝደረዕዎ ውጽኢታዊ ምንባሩ እዩ ዝግለጽ። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ንኹነታት ዘራእቲ ዞባ ሰሜናዊ ቀይሕ ባሕርን ዝሰላሰል ዘሎ ልምዓታዊ መደባትን ንምዕዛብ ዑደት ከካይድ ቀንዩ። ንጸብጻብ ዩሱፍ እድሪሳይ ብርሃነ ዓንደ መስቀል ከቕርቦ እዩ። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ ዞባ ሰሜናዊ ቀይሕ ባሕሪ ብመንግስትን ሰፊሕ ተሳትፎ ህዝብን ዝሰላሰል ዘሎ ልምዓታዊ መደባት ንምዕዛብ ካብ 9 ክሳብ 12 ታሕሳስ ዑደት ኣካይዱ። ሚኒስተር ወልደንኪኤል ብሚኒስተር ሕርሻ ኣቶ ኣረፋይነ በርሀ፣ ሚኒስተር ሃብቲ ባሕሪ ኣቶ ተወልደ ቀላትን ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስን ተሰንዩ ኣብ ንኡሳን ዞባታት ሽዕብ፣ ኣፍዓበት፣ ናቕፋ፣ ቅሮራ፣ ባጽዕን ፎሮን ዘሎ ኩነታት ዘራእቲ፣ ዝተሃንጻን ዝህነጻ ዘለዋን ዲጋታት፣ ዝተዋደደ ትሕተ ቅርጺ ሕርሻን ዝካየድ ዘሎ ልምዓት ጀራዲንን ድሕሪ ምብጻሕ ምስ ወከልቲ ህዝብን መራሕቲ ሃይማኖትን ተራኺቡ ዘትዩ። ሓረስቶት ብሚኒስትሪ ሕርሻ ንዝወሃብ መምርሒታት ተኸቲሎም እቶቶም ከደንፍዑ ዘዘኻኸረ ሚኒስተር ሕርሻ ኣቶ ኣረፋይነ በርሀ፣ ክራማት ሎም ዘበን ህጡርን ጥሉልን ኣብ ርእሲ ምንባሩ፣ ብስራሕ እውን ስለ ዝደርዕዎ ውጽኢታዊ ምንባሩ ብምግላጽ፣ ማይ ንምኽዛንን ንምዕቃብን ምስ ክኢላታት ሕርሻ ተወሃሂዶም ዘሰላስልዎ ንጥፈታት ብዝሓየለ ክቕጽልዎ ኣዘኻኺሩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ ብወገና፣ ኣብ መዳይ ሕርሻ ተበጺሑ ዘሎ ገስጋስ ውጽኢት ናይቲ ህዝቢ ኣቐዲሙ ዘሰላሰሎ ሓያል ስራሕ ምዃኑ ጠቒሳ፣ ስድራ ቤታት ደቆም ኣብቲ ግቡእ ግዜ ናብ ትምህርቲ ክሰዱ ብምልባው፣ ኣብ ኩሉ ንጥፈታቶም ምትሕብባርን ደገፍን መንግስቲ ከም ዘይፍለዮም ኣነጺራ። ኩሉ ዝትግበር ልምዓታዊ መደባት ካብ ህዝቢ ንህዝቢ እዩ ዝበሉ ዓበይቲ ዓዲ፣ መደባት ህንጸትን ልምዓትን ሃገር ንምዕዋት ዓጸፋ ከም ዝሰርሑ ኣረጋጊጾም። ዓበይቲ ዓድን መራሕቲ ሃይማኖትን ምምሕዳር ከባቢ ኣግራዕ ብግዲኦም፣ መንግስቲ ኤርትራ ኣብ መትከሉ ጸኒዑ ንዘዋደደሎም ዘሎ ማሕበራዊ ኣገልግሎታት ብምምስጋን፣ ሃገራዊ ራእይ ንምስማር ካብኦም ዝሕተት ንምምላእ ቅሩብነቶም ብምርግጋጽ፣ ዘለዎም ሕጽረት መጓዓዝያን መራኸቢታትን ቆላሕታ ክወሃቦ ተላብዮም። ሚኒስተር ዞባዊ ምምሕዳር ኣቶ ወልደኪኤል ኣብርሃ ኣብ መወዳእታ፣ ካብ ህዝቢ ንዝቐረበ ርእይቶታትን ሕቶታትን ድሕሪ ምስማዕ፣ ጠለባቶም በብመድረኹ ከከም ቀዳምነታቱን ንምምላእ መንግስቲ ድሉው ምህላዉ ኣረጋጊጹሎም። ጽፉፍ ውዳቤ ኣብ ዓወት ዝሕንጸጹ መደባት መሰረታዊ ስለ ዝኾነ ብዕቱብ ክስራሓሉ ምዃኑ ኣብ ዞባ ማእከል ኣመሓደርቲ ንኡሳን ዞባታት ኣርባዕተ ኣስመራን ማእከል ከተማን ብ14 ታሕሳስ ምስ ህዝቢ ኣብ ዘካየድዎ ኣኼባታት ገሊጾም። ኣብቲ ኣብ ኣዳራሻት ሲነማ ሓማሴንን ምምሕዳር ዞባ ማእከልን ዝተኻየደ ገምጋማዊ ኣኼባታት ኣመሓዳሪት ንኡስ ዞባ ኣርባዕተ ኣስመራ ወይዘሮ ህይወት ሞጎስን ኣመሓዳሪ ንኡስ ዞባ ማእከል ከተማ ኣቶ ሃብታይ ተስፋዝግን ቀንዲ ዕላማ ናይቲ ርክብ ህዝቢ መስትያት ናይ ዝሰላሰል መደባት ስለ ዝኾነ መድረኽ ምብህሃል ፈጢርካ ብልጫታትን ድኽመታትን ንምፍታሽ ምዃኑ ሓቢሮም። ህዝባዊ ግንባር ባህሊ ዓያይነት ንምሕያልን ክብርታት ሕብረተሰባት ንምኹስኳስን ኣበርቲዑ ይሰርሕ ከም ዘሎ ዝገለጹ እቶም ኣመሓደርቲ፣ ህዝቢ ኤርትራ ብዝተፈላለየ መልክዓት ንዝመጾ ተጻብኦታት ብግብራዊ ስራሕ እናመከተ የፍሽሎ ከም ዘሎ ጠቒሶም፣ ንመንእሰያት መኣዝኖም ንምስሓት ብተጻባእቲ ዝካየዱ ዘለዉ ሽርሕታት ህዝቢ ብሓፈሻ፣ መንእሰያት ድማ ብፍላይ ከነቕሕሎም ኣዘኻኺሮም። ህዝቢ ብጋንታታት ተወዲቡ ኣብ ምዕቃብ ማይን ሓመድን ካልእ ንጥፈታት ልምዓትን ዘካይዶ ማእቶታዊ ወፈራታት ድሕሪ ምምጓስ ድማ፣ ዑደት መንእሰያት ኣብ ታሪኻዊ ቦታታት ኣብ ምስግጋር ታሪኽ ዓቢ ተራ ከም ዝነበሮ ብምጥቃስ፣ ሓድሕድ ምትሕብባር ዝያዳ ክድንፍዕ፣ ሓድነትን ምክብባርን ናብ ቀጻሊ ወለዶታት ንምስግጋር ብመደብ ክስራሓሉ፣ ንሃገርን ሃገራውነትን ዝፈታትን ውዲታት ድማ ብውህደት ክምከት ኣተሓሳሲቦም። ኣብቲ ኣጋጣሚ ኣዘዝቲ መደበራት ፖሊስ ንዝተራእየ ገበናትን በደላትን ንምክልኻሉ ዝተኻየደ ንጥፈታትን ኣመልኪቶም መብርሂ ሂቦም። ተሳተፍቲ ብወገኖም ርክባት ኣመሓደርትን ኣዘዝቲ መደበራት ፖሊስን ምስ ህዝቢ ኣብ ምዕዋት ልምዓታዊ መደባትን ምክልኻል ገበናትን ኣዝዩ ሓጋዚ ምዃኑ ጠቒሶም፣ ዝሕንጸጹ መደባት ንምዕዋት ኣበርክቶኦም ከዕዝዙ ምዃኖም ኣረጋጊጾም። ተመሳሳሊ ኣኼባታት ኣብተን ካልኦት ንኡሳን ዞባታት ማእከል ክቕጽል ምዃኑ ካብ ቤት ጽሕፈት ምምሕዳር ዞባ ንዝተረኽበ ሓበሬታ የመልክት። ህዝቢ ኣብ ሕጊ ዘለዎ ኣፍልጦ ክብርኽ ዝካየድ ጎስጓሳትን ኣስተምህሮታትን ንቕሓቱ ክብ ኣብ ምባልን ገበናትን በደላትን ኣብ ምንካይን ልዑል ተራ ይጻወት ከም ዘሎ ኣዛዚ መደበር ፖሊስ ንኡስ ዞባ ሃይኮታ ካፕቴን ኪዳነ ሃይለ ምስ ወነንትን ሰራሕተኛታትን ትካላት ወሃብቲ ኣገልግሎት ኣብ ዝገበሮ ርክብ ኣብሪሁ። ካፕቴን ኪዳነ ኣብ ዝሃቦ መብርሂ፣ ሕጊ ዘይምፍላጥ ካብ ተሓታትነት ስለ ዘየናግፍ፣ ህዝቢ ኣፍልጥኡ ኣብ ሕጊ ክብ ከብልን ካብ በደላትን ገበናትን ናጻ ኮይኑ ህይወቱ ክመርሕን ከም ዝግባእ ብምጥቃስ፣ ፖሊስ ገበን ንኸይፍጸምን ርግኣትን ሰላምን ከባቢ ንኸይዝረግን ዝከላኸል ኣገልጋሊ ህዝቢ ብምዃኑ፣ ሕብረተሰብ ክብርታቱን ባህሉን ዓቂቡ ምትሕብባሩ ምስ ፖሊስ ከዕቢ ጸዊዑ። ንሱ ኣስዒቡ፣ ብፍላይ ትካላት ወሃብቲ ኣገልግሎት ንዝቖጽርኦም ሰራሕተኛታት ሕጋውነት ከልብሳ፣ ትሕቲ ዕድመ ሰራሕተኛታት ከይቆጽራ፣ ንተማሃሮ ኣልኮላዊ መስተ ከየእንግዳን ንገበን ዘቃልዑ ዓማዊል ብሜላ ክኣልያን ኣተሓሳሲቡ። ሓላፊ መርመራ ገበን ኣብ ንኡስ ዞባ ሃይኮታ ሰርጌንት ኢብራሂም ዑመር ብግዲኡ፣ ተርእዮ ገበናትን በደላትን ኣብቲ ከባቢ ዘሰክፍ እኳ እንተዘይኮነ፣ ሳሕቲ ዝረኣዩ ጉድለታት ከይዓብዩ ንቕሓት ህዝቢ ብሓፈሻ፣ ናይ ወሃብቲ ኣገልግሎት ድማ ብፍላይ ክሕይል ብምዝኽኻር፣ ገበናትን በደላትን ካብ ዘለዎ ንታሕቲ ክወርድ ኣብ ዝግበር ጎስጓሳትን ኣስተምህሮታትን ተራ ነፍሲ ወከፍ ዜጋ ክዓዝዝ ተላብዩ። ተሳተፍቲ ብወገኖም ዝተዋህቦም ትምህርታዊ ጎስጓስ ኣፍልጦኦም ኣብ ሕጊ ክብ ንኽብል ሓጋዚ ብምዃኑ፣ ብዝተወደበ ኣገባብ ክቕጽል ብምዝኽኻር፣ ሰኣን ኣፍልጦ ሕጊ ክፍጸሙ ዝጸንሑ ገበናትን በደላትን ተረዲኦም ስለ ዘለዉ፣ ክምክትዎምን ምስ ፖሊስ ክተሓባበሩን ምዃኖም ኣረጋጊጾም። ንኡስ ጨንፈር ሃማደኤ ኣብ ፖርት ሱዳን ዞባ ቀይሕ ባሕሪ ሱዳን ሃገራዊ መደባት ንምዕዋትን ውሕስነታ ዝተረጋገጸት ሃገር ንምህናጽን ኣብ ዝግበር ዘሎ ቃልሲ ከካይዶ ዝጸንሐ ንጥፈታት ብዝሓየለ ውዳቤ ከም ዝቕጽሎ ብ12 ታሕሳስ ኣብ ዘቃንዖ ኣኼባ ኣረጋጊጾም። ኣቦ ወንበር ማሕበር ኮም ኤርትራውያን ዞባ ቀይሕ ባሕሪ ሱዳን ኣቶ ዓንደማርያም ገብረሚካኤል ኣብ ዘስምዖ ቃል፣ ሃማደኤ ኣብ ኩሉ ሃገራዊ ንጥፈታት ብኣብነት ዝሳተፍ ሃገራዊ ማሕበር ከም ዝኾነ፣ ህዝብን መንግስትን ኤርትራ ኣብ ልምዓታዊ መደባት ተጸሚዶምሉ ኣብ ዘለዉ እዋን ድማ ኣበርክትኡ ዓቢ ከም ዝኸውን ዘለዎ ጽኑዕ እምነት ገሊጾም። ኣብቲ ኣኼባ ዝኽሪ መበል 35 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ንምጽንባል ምድላዋት ይግበር ከም ዘሎ ተሓቢሩ። ኣብ ዝተፈላለየ ከባቢታት ሃገርና ደቂ ኣንስትዮ ሞያዊ ስልጠናታት ዝረኽባሉን ቁጠባዊ እቶት ዘውሕሳሉን ማእከላት ክዋደድ ምጽንሑ ዝፍለጥ እዩ። ኣብ ከተማ መንደፈራ ዝርከብ ትካል ኢደ ስርሓት ኣራግ ድማ ሓደ ካብኡ እዩ። ኣብዚ ትካል ዝሰርሓ ደቂ ኣንስትዮ ኪኖ ወርሓዊ እቶተን ነባሪ ሞያ ይቐስማ ከም ዘለዋ እየን ዝገልጻ። ወኪል ኤሪና ኣብ ዞባ ደቡብ ቤትኤል ይርጋኣለም ዘዳለወቶ ጸብጻብ ኣሎ፣ ናስር ዩሱፍ ከቕርቦ እዩ። ብሃማደኤ ኣብ ዝውነን ኣብ ከተማ መንደፈራ ዝርከብ ትካል ኢደ ስርሓት ኣራግ ዝሰርሓ ደቂ ኣንስትዮ ኪኖ ወርሓዊ እቶተን ነባሪ ሞያ ምቕሳመን ከም ዘሐጎሰን ገሊጸን። ኣብቲ ትካል ን14 ዓመት ዝሰርሓ ወይዘሮ መብራት ኣብርሃምን ወይዘሮ ኣስሊ መንገሻን ኣብ ዝሃብኦ ርእይቶ፣ ፈለማ ኣብቲ ትካል ክቑጸራ ከለዋ ዝኾነ ሞያ ከም ዘይነበረን፣ ኣብዚ እዋን እዚ ግን ተመክሮ ኣጥርየን ማሽናት ኣብ ምምራሕ ከም ዝርከባ ሓቢረን። ቅድሚ 2 ዓመት ብሞያ ሲንጀር ኣብቲ ትካል ስራሕ ከም ዝጀመረት ዝገለጸት ወይዘሮ ገነት ሰመረ ብወገና፣ ኣብዚ እዋን እዚ ዝተፈላለዩ ክዳውንቲ ብምስፋይ ኣብ መነባብሮኣ ለውጢ ከም ዘምጸት ኣረዲኣ። ሓላፊት ትካል ኣራግ ወይዘሮ ኣልማዝ የማነ ብወገና፣ እቲ ትካል ኣብ መዓልቲ 100 ሙሉእ ክዳውንትን 10,000 መንዲል ንጽህናን ከም ዘፍሪ ጠቒሳ፣ ደቂ ኣንስትዮ እናሰርሓ ሞያ ክቐስማ ዘይነዓቕ ኣበርክቶ ይገብር ምህላው ኣብሪሃ። ኣብ እዋን ሓርነታዊ ቃልሲ ኣብ 1983 ኣብ ሳሕል ንጥፈታቱ ዝጀመረ ትካል ኣራግ፣ ብ1996 ኣብ መንደፈራ ተተኺሉ መንዲል ንጽህና ከፍሪ ከም ዝጸንሐ፣ ኣብ 2001 ድማ ስፌት ክዳውንቲ ኣተኣታትዩ ንጥፈታቱ የሰላስል ከም ዘሎ ይፍለጥ። ኣብቲ ትካል ንልዕሊ 30 ዓመት ከም መካኒክ ናይተን ማሽናት ኮይኑ ዝሰርሐ ተጋዳላይ ሓድሽ ተኪኤ ብግዲኡ፣ እተን ማሽናት ናእሽቱ ጽገናታት እናተገብረለን ኣብ ንጡፍ ስራሕ ከም ዝርከባ ብምግላጽ፣ ኣብ መጻኢ ግን ምምዕባሉ ክሕሰበሉ ኣዘኻኺሩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽወደን ኣታዊኡ ንስንኩላን ንምሕጋዝ ንዝዓለሙ ፕሮጀክታት ዝውዕል ኣብ ከተማ ኢሊንግሶስ ኣብ ዝተኻየደ ምርኢት ባዛር ተሳቲፉ። ኣብቲ ምርኢት ንባህልን ልምድን ህዝቢ ኤርትራ ዘላሊ ወግዒ ቡን፣ መግብን ኣመጋግብኡን ከምኡውን ካልእ መሰናድኦታት ክቐርብ እንከሎ ኣድናቖት ተሳተፍቲ ከም ዝረኸበ ካብቲ ቦታ ዝበጽሐና ሓበሬታ ኣረዲኡ። ኣቦ ወንበር ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽወደን ኣቶ ተኸስተ ፍስሃየ ብዛዕባ እቲ ምርኢት ኣመልኪቱ ኣብ ዝሃቦ መብርሂ፣ ኣብቲ ምርኢት ንመበል 10ይ ግዜ ከም ዝተሳተፉ፣ ከም ውጽኢቱ ድማ ስንኩላን ንምሕጋዝ ኣብ ዝዓለሙ ፕሮጀክታት ዘይነዓቕ ኣታዊ ይርከብ ከም ዘሎ ሓቢሩ። ንስንኩላን ንምሕጋዝ ዝውዕል ሓገዛት ኣብ ምእካብን ምብርካትን ዝነጥፉ ኤርትራውያን ብግዲኦም፣ ስንኩላን ኤርትራ ምእንቲ ሓርነት ሃገርን ቅሳነት ህዝብን ኣካሎም ዝወፈዩ ሓርበኛታት እዮም ብምባል፣ በቲ ንምሕጋዞም ዘሰላስልዎ ንጥፈታት ሓበን ከም ዝስምዖም ገሊጾም። ኣብቲ ምርኢት ባዛር ዝተሳተፉ ሽወደናውያን ኤርትራውያን ኣብ ስንኩላን ዘለዎም ኣጠማምታን ምድግጋፍን ንኽብርታቶም ዘጉልሕ ምዃኑ ብምጥቃስ፣ እዚ ድማ ብዝያዳ ኣብ ኤርትራ ብምብጻሕ ዘረጋገጽዎ ሓቂ ከም ዝኾነ ኣብሪሆም። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ክቡራት ተኸታተልትና፣ ንዜናታት ወጻኢ ድሕሪ ዝሓጸረ መሰጋገሪት ክንምለስ።